يا تحيرو وترحل حبر لما بارك صبح هذا العباي مسيرو صبح هذا العباي مسيرو باي عبدي تبت البلد ودي وتسفر تدمر واسمه تسفر واسمه تقدم أسنان نقيسو نفسي بزيد نرفع تفاصيل إذا فجت الدم تكاد تسيلو هو الخيمان يقوم اسمه عدلي إذا ما يدتعدل نبينو فرخان اسمنا يا حاجر عمروني لمقنا له سنايكم علي سماعة جدري لمقنا له وصايم يقف فكاتب يقول لمقنا له قبل من المريت حضر دوباتو لمقنا له تاريخ حبيتهم وصلاتو. Through the beginning of World War III, this is the question that and achieved all of its objectives. The strikes were designed to target. Are we going to succeed? Can this situation be calmed down rather than escalating as it seems to be? Of Western leaders condemning Iran and pledging their support for Israel, India, China, and Russia. Can stop now, but Biden has to get on the phone to Netanyahu. Two things. One. For Russia's war efforts in Ukraine, marking the most significant issues major U.S. financial warning. Leading investment bank. سلام تخطاتلتنا نايز channel كما يتخونوا سنة كتكونوا ناي وتر تمنيتيو ما كم زلنا مدرخ بزح نجارات زقات ملوزو لو كنتاتيو إسرع 4 كم مجمرة جميرة تنشنس وتري زعب للعامتنا خونة متألا يقدس بتاريخ تمليسنا ترينا كم زلومي كاب زلومي زلون زقادة دا كنتاتو نيريو أمنا أصنيدنا تراهين رأيو أسفحنا كنريا كنكلالنا فلو يكسة يكوننا بعلم زلو كابز الزغف بتعاط أصف ملك زغف نيريو نبي قصنا خيدا لنا مستوعب كنكلينا سلازي إيران قبل إسرائيل زوسود التسقمتي بزو حبريتا كاوكوس جمير له هذا بحدا كنرينا بزوبات الرجال نتي ما أكلها مبرات رايد يكونس أبانا قدسو نعلم درجة بخميك الوايخل كابستفل عليه وكيلاتات توسخ زمت حبريتا خنرينا بزعبا يرترا بزعبا زوباناون أقداس زبالكو حبريتا حيزا غريب اللغو لا يقبروا سبورت يقبروا كسام مودا تامسايت سنحونا بالكو مجمريا بدرجة علم انتاي بحلال لو زكونتات زي نابي قدسو خيد خيل كنريك سلازوخنا مجمريا اسكتي بدرجة علم انتاي بحلال لو نزيان اسمع Of Western leaders condemning Iran and pledging their support for Israel, India, China, and Russia have called on both sides to show restraint. We are seriously concerned at the escalation of hostilities between Israel and Iran, which threatens the peace and security in the region. We call for immediate de-escalation, exercise of restraint, stepping. So, مجمريا ناي هندي ministry قدات وزاي foreign ministry انتاي بلالو de-escalation دارجة تمساسالي كابتن رجز بالا هجرات زمتو زولو دمزي de-escalation ويكازو كنتات زي كرجاء كخلالو إيران تحريمانيرا قبل ملسي بالا منيو نبي خيدا لو زكونة ترينالنا even أمريكاون زكونة تزي نبزي تدلي وتر خيدا تدلني أزلا حدش جنبار حدش كوينات حدش وجك خفت أي تدلني أزلا أمريكا كوجا تسقبني أجن ستيل أبزو وانزي إسرائيل متكع تفتيما حدش وجك الجمر أي تدلني أزلا بايدن استزاربو حدش حبريتالو سنهلنا كريو كنفتني نانسون بحفش أجن هندي دي اسكاليشن كابزلون لا على كيد رقعت نخوست تزوسس قمتي بهدأت كوست تسوى على هذا قالوا كان تايب له كنرينا دحريو إيران بزعبات استجبر متكعتي ناي إسرائيل رينا نيرنا إسرائيل زخون يكون عبلو كم زي قاطع مكزارب خلو إيران كان تايلون كنرينا. Back from violence and return to the path of diplomacy. China expresses deep concern over the current escalation and calls on relevant parties to exercise calm and restraint to prevent further escalation. دحر هندي تشاينا وانت مساسالي ازو كنتات سي دي اسكليت مالت نتي زلو كنتات لامبا مقسقاسن حوم ولا عندي كونه رقيلنا
ካልእ መፍትሒ ዲፕሎማስያዊ ካልእ ዓይነት ስጉምቲ ክወሰደሉ ዝኽእል ንሓዊ ብሓዊ ዘይኮነ ካልእ መፍትሒ ክንደለና ብምባል ርግኣት ክኸውን ትፅዋዕ ኣላ ማለት እዩ ስለዚ ኣገይን ድሕሪ ህንዲ ቻይና እውን ተመሳሳሊ ርግኣት ዲኤስካሌሽን ማለት ነቲ ዘሎ ኩነታት ናብ ረስኒ ናብ ልዑል ረስኒ ዘይኮነ ህድኣት ወሲድካ ካልእ ዓይነት መፍትሒ ምንዳይ ክግበር ከም ዘሎ ትፅዋዕ ኣላ ህንዲ ስለዚ ተመሳሳሊ ድሕሪ ህንዲ ቻይና እውን ተመሳሳሊ መርገፅ ንርኢ ኣለና ማለት እዩ China calls on the international community, especially countries with influence, to play a constructive role for the peace and stability of the region. ከምኡ ድማ ቻይና እንታይ ትብል ኣላ እተን ፅልዋ ክገብራ ዝኽእላ ሃገራት ነዚ ኩነታት እዚ ንከተሃዳድኦ ኣገዳሲ ፅልዋ ክገብራ ከም ዘለወን ሓገዝ ክገብራ ከም ዘለወንን እያ ትዛረብ ዘላ ቻይና ስለዚ ናይ ቻይና ሰሚዕና ኣለና For the ንቐፅል peace and stability of the region. We now potentially face a new acute crisis in the Middle East. Everything depends on the next steps or their absence. so ራሽያ ድማ እንታይ ትብል ዘላ ራሽያ እውን ኣብ ማእከላይ ምብራቅ ኣብ ኣዝዩ ኣገዳሲ ደረጃ በፂሕና ኣለና ራሽያ ብተደጋጋሚ ትዛረበ ፀንሐት ኣሜሪካ እትኽተሎ ዝነበረት ንዓመታት ኣብ ማእከላይ ምብራቅ እዚ ሕጂ ዘለና ማእከላይ ምብራቅ መግለፂናቱ ኢላ ኣብ ማእከላይ ምብራቅ ዘሎ ዕግርግርን ውግን ፀገምን ሓደ ሰብ ጥራይ ተሓታትናቱ ኢላ ነይራ ሓንቲ ሃገር እያ ትሕተተሉ ኣሜሪካ እያ ትሕተተሉ ኢላ ስለዚ ኣብ ማእከላይ ምብራቅ ዘሎ ፖለቲካ ወይ ከዓ እቲ ዘሎ ፀገማት ካበይ መፅኡ እንድሕሪልና እቲ ዝዓበየ ተራሰ ፀወታ ኣብ ዝሓለፈ 53 ዓመት ኣሜሪካ ነይራ ስለዚ ውፅኢት ናይ ኣሜሪካ ዲፕሎማስን ኣካይዳን ፖለቲካዊ ህንድስናን ነዚ ሕጂ ዘለናዮም መድረኽ ናይ ማእከላይ ምብራቅ ወይ ከዓ ሚድል ኢስት ዝበሃል ውፅኢት ናቱ እዩ ስለዚ ኣሜሪካ እትኽተሎ ዝነበረት ፖለቲካ ውፅኢታዊ ድዩ ነይሩ ዘይውፅኢታዊ ነይሩ ነዚ ሕጂ ዘለናዮ መድረኽ ብምርኣይ መልሲ ካብ ክንረክብ ንኽእል ካብ ኣፍ ናይ ፖለቲከኛታት ናይ ኣሜሪካ ዘይኮነ ካብቲ ተግባር ንሪኦ ዘለና ክንግንዘቦ ንኽእል ንሱ ድማ እቲ ዝኸፍእ መድረኽ ናይ ማእከላይ ምብራቅ ንርኢ ኣለና እዚ ድማ ውድቀት ናይ ፖለቲካውን ዲፕሎማስያውን ኣካይዳ ናይ ኣሜሪካ ዘንፀባርቕ ክትብል ገሊፃቶ ነይራ ሕጂ ከንታይ ክትብል እያ እስክንስማዕ By the parties involved. Former US military officer Scott Bennett spoke about the possible scenarios that he could foresee for the situation in the Middle East. 3 areas I see this escalating. Either a settlement where it quietly goes away, 2, an escalation where Israel escalates with a response, and then Iran will respond to that with even more destructive force, or Israel engages in a doomsday war scenario where it sets off explosions. So እዚ ሕጂ እቲ ዘሎ ሕቶ እስራኤል እንታይ ዓይነት ግብረ መልሲ ክትህብ ትኸውን ዝብል እዩ ሕጂ ብብዙሕ መንገዲ ክትሪእዎ ክረአ ይኽእል ይብሉ ኣለዉ ገለ ካብቶም ንሓንፅን ሂልና ብካልእ መንገዲ እውን ክንሪኦ ኢና እስራኤል ኢራን መጥቃዕቲ ኮነትን ፈፂማ ዘላ ናይቲ ዝተፈፀመላ መጥቃዕቲ ግብረ መልሲ ሂባ ዘላ ስለዚ ሓደ ብሓደ ከም ዘለዋ ጌርካ ወሰዶ እዩ ዝበሃል ዘሎ ኣሜሪካ ይኹን ኤውሮፓዊ ንእስራኤል ከምኡ ይብልዎ ኣለዉ ንነተንያሁ ተረጋጋ ይብልዎ ኣለዉ ንስኻ ዝገበርካዮ መጥቃዕቲ ግብረ መልሲ ናቱ ይመፂካ ዘሎ ሕጂ ሓድሽ መጥቃዕቲ ተጀሚርካ ሓድሽ ግብረ መልሲ ክመፅ እዩ እቲ ኩነታት ድማ ናብ ዝባሰ ክኸይድ ይብልዎ ኣለዉ ግን ክሰምዖም ኣይደልን እዩ ዘሎ እቲ መጥቃዕቲ ዝነበረ ብወገን እስራኤል ሙሉእ ብሙሉእ ከም ዘምከድዎ ክዛረቡ ከለዉ ኢራን ከንታይ ኢሎም እስከነስማዕ እዮም ላይክ ንግበር ሰፖርት ንግበር እዚ ቪድዮታት ናባኹም ዘምፅኦ ዘለኹ ነዚ ቻነል ብዙሕ ብድሆታት እዩ ዝፈጥረሉ እንተኾነ ትክክለኛ ሓበሬታ ካብቲ ትክክለኛ ቦታታት ክንሰምዕ ክንክእል ኣለና ምክንያቱ እንታይ ዓይነት ሓበሬታ ንቕበል ንሱ እዩ ነቲ ነተሓሳስባና ብዛዕባ እቲ ዘሎ ፖለቲካ ይኹን ኣካይዳ ናይ ዓለም መረዳእታና እሱ እዩ ዝፀርቦ ክንብል ንኽእል ኢና እዚ ሚድያ ዓብ ተራ እዩ ዝፃወት ነቲ ሓበሬታ ድማ ዝኾነ ሰብ ምስ ኣቢሉ ፅሙቕ ኣቢሉ እዚኣ ኢሉ ተሂብካ ክትጥንቀቕ ኣለካ ካብቲ ኦሪጂናል ክሰምዕዎ ክትክእሉ ኣለኩም ብኩሉ ኣንግል ድማ ክንሪኦ ኣለና ኢራን እንታይ ትብል ናይ ኣሜሪካ ሚድያ እንታይ ይብል ናይ ኢራን እንታይ ይብል ናይ ኤስያ እንታይ ይብል ናይ ራሽያ እንታይ ይብል ናይ ኣፍሪቃ እንታይ ይብል ንኩሉ ኣገናዚብና እንተሪእና ናትና መደምደምታ ንክንገብር ይሕግዘና እዩ ዝብል ርዲት እዩ ዘለኒ ሌትስ ጎ The Operation True Promise, with the code name of Ya Rasulullah, was conducted overnight with success and achieved all of its objectives. The strikes were designed to target a massive intelligence center in Jabal al-Sheikh on the border with Syria. So, እዚ ሓደ ካብቶም ወታደራውያን መኮንናት ናይ ኢራን እዩ እቲ ዝተገብረ መጥቃዕቲ ዕላሙ ሙሉእ ብሙሉእ ሓሪሙ እዩ ዝብል ዘሎ ዋላ እኳ ብዙሕ ክፋል ናቱ ኤር ዲፈንስ ሲስተም ወይ ከዓ ፀረ ነፈርቲ ወይ ፀረ ሚሳይላት ንብዙሕ ክፋል ናይቲ መጥቃዕቲ እስራኤል ከም ዘምከነቶ እንተተዛረበ ኢራን ግን ንመጀመርያ ፊት ንፊት ትገጥማ ዘላና ኣሜሪካ ስለዚ ኣገለ ቦታታት ዘይተቆፃፀረቶን ነቲ ዘድሊ ዕላማ ብፍላይ ነቲ ዓበይቲ ነፈርቲ ዝነበሩ ኤርፖርት መጥቃዕቲ ከም ዝገበሩሉ ክዛረቡ ከለዉ ሓደ ካብቲ ዝገበሮ መጥቃዕቲ እንታይ ይብላ ኣሎ ናይ እስራኤል ሓይሊ ንምፍታን እውን ነይሩ እቲ ፀረ ሚሳይል ናቶም ወይ ካቲ ምክልኻል ናቶም ሲ ሚት ካብ ሚት ኣይሕልፍኒ እዩ ዝበሃል ነይሩ ከምኡ ከም ዘይኮነ ድማ ኣረጋጊፆም ኣለዉ ምክንያቱ ኣገይን ካልእ ቁጠባዊ መዳይ ናይዚ ኩነታት እውን ክንሪኦ ክንፍትን ኢና
እስራኤልን ኣሜሪካን ፈረንሳን ዓዲ እንግሊዝን ትማል ምሸት ነቲ ናይ ኢራን መጥቃዕቲ ንምክልኻል ክንደይ ገንዘብ ኣጥፍዮም ልዕሊ $1 ቢልዮን ኣጥፍዮም እዩ ዝበሃል ዘሎ ኢራን ዝተኮሰቶ ድሮናቱ ሚሳይላቱ ባሊስቲክ ይኹን ክሩዝ ሚሳይል ኩሉ ደሚርካ ከባቢ 60 ሚልዮን እዩ ዝበፅሕ ኢሎም እቲ ዋጋናቱ ከባቢ 60 ሚልዮን ተኪሳትሎም ልዕሊ $1 ቢልዮን ካብ ሓደ ክሳብ 3 ቢልዮን ሚሳይላት ብምግባር እዮም ነቲ ውግእ ተኸላኺሎም ወይ ከዓ ኣምኪኖሞ ዝበሃል ዘሎ ስለዚ መን እዩ ዝዕወት ዘሎ ኣብዚ ውግእ እዚ ካልእ ገይም እዩ ዝፅወት ዘሎ እዩ ዝበሃል ልክዕ ኣብ ቀይሕ ባሕሪ ዘጋጥም ዘሎኩም እዩ ሕሱራት ናይ 20,000 ናይ 10,000 ድሮን ሰዲድካ ብናይ 1.2 ሚልዮን 1.4 ሚልዮን $3 ሚልዮን ሚሳይል ተኪስካ ተምክኖ እንተለኻ መን እዩ ዝስዕር ዘሎ ነታ ድሮን ምህራም ካዲ በትናትካ ሚሳይል ጌርካ ስለ ዝሃረምካ ትዕወት የለኻ ጅባኻ ኢኻ ትኸስር ዘለኻ ልክዕ ከምዚ ናይ ቀደም ኣብ ሰውራ ናይ ኤርትራሲ እምኒ ደርብዮም ነቲ ሻዕብያ እምኒ ሒዞም መፅዮም ወይ በትሪ ሒዞም መፅዮም ብረት ይማርኹ ነይሮም ከምዚ በሃል ነቲ ፀላኢ ነቲ ዘለዉ ኣፅዋራት እቲ ሚሳይላት ኣሜሪካ ብናፃ ኣይኮነን ተፍርዮ ብዙሕ ግዜ ይወስደላ ብዙሕ ገንዘብ ይወስደላ ንኸተፍርዮ ስለዚ ናይ 10,000 ናይ 20,000 ድሮን ብ$1 ሚልዮን ተሃርሞ እንተለኻ ኣብ መወዳእታ እቲ ብ1 ሚልዮን ዝትኩስ ዘሎ ይድኸስር ዘሎን ዝሰዓርን ዘሎን እዩ ዝበሃል ዳስዋይ ድማ መራኽብ ናይ ጣልያን መራኽብ ናይ ፈረንሳ ዝሃድማ ዘለዋ ምክንያቱ እቲ ዝመፆም ዘሎ ድሮናትን እቲ ሶም ዝጥቀምሉ ዘሎ ሚሳይላትን ተወዳዳርነት ስለ ዘይብሉ እዚ ዘዋፃና ዓውደ ውግእ ኣይኮነን ብምባል ይሃድሙ ኣለዉ ኣሜሪካ እውን ከምኡ እተን ዓበይቲ መራኽባ እህዲማተን ምክንያቱ እቲ ዝኽተልዎ ዘሎ ኢራንን ሑትን ኣብ መወዳእታ ዋላ ብውሑድ እንተተዓዊቶም ልካ ዓብ ዕንወት ከውርዱልካ ይኽእሉ ክስዕሩኻ ድማ ከም ዝኽእሉ ምክንያቱ ስኻ ይኮንካ ንስዕሮም ዘለኻ ተመሳሳሊ ዓውደ ውግእ ድማ ኢና ርኢና ሕጂ ኣብ እስራኤል ዝበሃል ዘሎ እቲ ንሳቶም ሰደድዎ ኢራን ቀልጢፋ ከተፍርዮ ትኽእል እያ ሕሱር ድማ ብዋጋ ክትሪኦ ከለኻ ኣሜሪካ ተጥፍኦ ዘላ ሚሳይላትን እቲ ፀረ ሚሳይል ዝጥቀምሉ ዘሎ ቴክኖሎጂ ክብሪ ናቱ ንኸተፍርዮ ዝወስድ ግዜን ፃዕርን ድማ ዝመጣጠን ስለ ዘይኮነ እዚ ውግዝ እንተቐፂሉ እውን ዝያዳ መን እዩ ዝኸስር መን እዩ ብቁጠባ ዝህሰ መን እዩ ብፅልዋ ዝህሰ ተልካ ኣሜሪካ ፅቡቅ ጌራ ቢባቶ ስለ ዘላ ትሃድም ዘላ ውግእ ክቐፅል ዘይትደልዮ ዘላ ክሳራ ንዓ ክወርዳ ምዃኑ ፈሊጣ ኣላ ተመሳሳሊ ኣብ ዩክሬን ከምኡ ገይም እዩ ዝፅወት ዘሎ ይበሃል ማለት እዩ Center relayed information that was used to attack the consular section of the Iranian embassy in the Syrian capital of Damascus. Among the targets ካልእ ኣብቲ መጥቃዕቲ ክሃርቡ ከለዉ ብትክክል ንወተሃደራዊ መዓላ ዝጠቅም ዕላማታት ጥራይና ሃሪምና እዩ ዝብል ዘሎ ኢራን እቲ ኤርፖርት ዝሃረምዎ እቲ ወተሃደራዊ ነፈርቲ ዝቕመጣሉን ንወተሃደራዊ መዓላ ዝውዕል ዝነበረ እዩ ከምኡ ናይ ስላያዊ መርበብን መዋፈርን ቦታ ሓደ ዕላማ ድማ ንዑ እውን ሃሪምና ኣለና እዮም ዝብሉ ዘሎ ስለዚ ካብቲ ኩሉ ዝተገበረ መጥቃዕቲ ዝኾነ ሰብ ሓደ ሰብ ተጎዲኡ ይበሃል ኣሎ እምበር ብዙሕ መጉዳእቲ እውን ከም ዘይወረደ እዩ ዝንገር ዘሎ ንቐፅል እስከ ንስማዕ was also Israel's Nevatim air base, from which the regime used its F-35 fighters in the crime committed against Iran's embassy. Both these targets sustained considerable damage and were destroyed. The operation saw the use of drones, ballistic and cruise missiles that penetrated the Israeli air defense shields, and the regime failed to counter these attacks in a meaningful way. The operation has now been concluded and will not continue, as all of its objectives. So, እንታይም ዝብሉ ዘለዉ ኢራን ኣብዚ እዋን እዚ እቲ ሓሲብናዮ ዝነበርና መጥቃዕቲ ወይ ከዓ ግብረ መልሲ ናይቲ ኣብ ኤምባሲናን ኣብቲ ናትና ዲፕሎማስያዊ ቦታን ዘጋጠመ መጥቃዕቲ ግብረ መልስናቱ ሂብና ኣለና ወዲእና ኣለና ድማ ይብሉ ኣለዉ እንድሕር ካልእ መጥቃዕቲ መፅኡ ናቱ ግብረ መልሲና ክንብ ኣብዚ እዋን እዚ ግን እቲ ክንወስዶ ዝወሰድና ስጉምቲ ወሲድና ኣለና ይበሃል ኣሎ ብወገን እስራኤል ድማ ከምቲ ናቶ ሚድያ ዝበሎ ኣብዚ ሓንቲ ንግረ መንገደይ ምሉእ ትራንስፓረንሲ ስለ ዘድሊ ነቲ ናይ እስራኤል ዝበሎ ድማ ክንሰምዖ ኣለና so that we have a balanced news. Israeli Air Force fighter jets are so እስራኤል ድማ ነቲ ዝመፀ ኣፅዋር ዝበዝሐ ክፋልናቱ ተኸላኺልና ኢና ዳርጋ እቲ ዝበዝሐ ኣፅዋር ኣምኪና ኢና እንድሕር ኢሎም ኮይኖም ስለዚ ዝወረዶም ክሳራ ውሑድ ምዃኑ እዮም ትዛረቡ ዘለዉ ኣሜሪካን ኤሮፓን ድማ እንታይ ይብሎም ኣለዉ ስለዚ ኢራን ፈቲናትልኩም ዝበዝሐ ኣምኪና ትብሉ ተለኹም ይኣኽለኩም ወዱ ግብረ መልሲ ኣየድልየኩም እዩ ድሕሪ ዘይተሃሪንኩም ኣለኹም ብዙሕ ዕንወት ተደይወሪድልኩም ከተምክንዎ እንድሕሪ ኺኢልኩም ደን እቲ ውግእ ናብ ዘይተደልዮ መልክዕ ከይቅየር ግደፍዎ ይኣኽለኩም እናበሉ ክዛረቦም ጀሚሮም ኣለዉ ተመሳሳሊ ናይዚያ ዝብለኩም ዘለኹ ጆ ባይደን ኣብዚያ ሓፂር ግዜ ዝተዛረባ ትበሃል ዘላ ቪድዮ ክበኩም እየ ነዊሕ እዋን እያ ተዘሪባ ግን ካብኡ ክንሰምዓ ስለ ዘለና told the Prime Minister that the U.S. is not going to participate in any offensive operations against Iran. The President told the Prime Minister...
እንታይ እዮም ዝብሉ ዘለዉ እዛ ቪድዮ እዚኣ ትዊተር ብዙሕ ሸር ትኸውን ዘላ እቲ ፕሬዚደንት ናይ ኣሜሪካ ንእስራኤል ወይ ከዓ ንነተንያሁ ግብረ መልሲ ንኸይወስድ ክትንቃቕ ከም ዘሎ ወይ ከዓ መጥቃዕቲ ናይ ወታደራዊ መጥቃዕቲ ክገብር ይሓስብ እንተሎ ኣሜሪካ ክትሕግዞ ከም ዘይኮነትን በበይኑ ክገብሮ ከም ዘለዎን ትነግረላ እዛ ስጉምቲ እዚኣ ካብ ባይደን እንድሕር ኮይና ወፂኣ ዘላ ወይ ከምወሲኑ እንተሎ ቀሊል ክኸውን ኣይኮነን ምክንያቱ ፖለቲካ ናይ ኣሜሪካ ንእስራኤል በይና ክገድፋ ኣይክእሊ ነይሩ ስለዚ ነቲ ናይ ምርጫ ዕጩ ኣብ ምልክት ሕቶ ክትገብሮ ምዃና ፍሉጥ እዩ ዶናልድ ትራምፕ ድሮ ነቲ ሽሙን ወረቐቱን በልዩ ዝብሎ ዘሎ ልሕሉሕ ዝኾነ ፕሬዚደንት ስለ ዘለና እዩ ኢራን ክሳዕ ክንዚ ክዳፍረና ክኢላ ብምባል ብዛዕባ ጆ ባይደን ኣዝዩ ኣሉታዊ ዘረባ ብተሪር ክነቕፎን ክፀርፎን ጀሚሩ ኣሎ እዚ ድማ ኣብ ፖለቲካ ናይ ኣሜሪካ ንምርጫ ኣብ ዝዳለውሉ ዘሎ ብዘይገድስ እንታይ ገይሩ ባይደን ኣብ ሓደጋ ክወድቕ ምዃኑ እቲ ኩነታት እስራኤል ትገብሮ ዘላ ድማ ነቲ ናይ ምርጫ ዕድሉ ሓደጋ ተውርደሉ ከም ዘላ እዩ ዝንገር በቲ ኮይኑ በቲ ዶናልድ ትራምፕ ንእስራኤል ዝሓሸ ኣመሓዳሪ ምዃኑ እዩ ዝንገረሉ ኣብ ዝሓለፈ እውን ካብ ቴልኣቪቭ ነቲ ርእሲ ከተማ ናይ እስራኤል ወይ ከዓ ኤምባሲ ናይ ኣሜሪካ ካብ ቴልኣቪቭ ናብ ጀሩሳሌም ብምግባር ነቲ እስራኤል ነዊሕ ተደልዮ ዝነበረት ዝገበረላ እውን እዩ ነይሩ ስለዚ ምምፃእ ናይ ዶናልድ ትራምፕ ንእስራኤል ፅቡቅ ምዃኑ እዩ ዝፍለጥ በቲ ኮይኑ በቲ ግን ኣብዚ ሕጂ ዘለናዮ ኩነታት እስራኤል ከምቲ ትደልዮ ነገራት ይኸደላ ከም ዘሎን ብፍላይ ብዓይኒ ዲፕሎማሲ ተቐባልነት ናታን ከምኡውን ክብሪ ኣብ ልዕልያ ዝነበረ እናጎደለ ይኸይድ ከም ዘሎን እታ ኣብ ጋዛ ዝገበረቶ ስጉምቲ ድማ መመሊሱ ይጎዳእ ከም ዘሎን እዩ ዝንገር ሕጂ ንመለስ ብተንተንቲ ፖለቲካ ብዝተፈላለየ መንገዲ ከነንብቦ እስከንፈትን Living through the beginning of World War III. This is the question that many people are asking. እዛ ሕቶ እዚኣ ብዘይ ቃል ዓለም ኣብ ሶሻል ሚድያ ብዝለዓለ ፍሪኮንሲ ወይ ከዓ ብብዝሒ ግዜ ትጥቀስ ዘላ ሕቶ እያ ሳልሳይ ኩናት ዓለም ኣብ መድረክ ናይ ሳልሳይ ኩናት ዓለም ዲና ዘለና ዝብል እዩ ምክንያቱ ዓበይቲ ሃገራት ናይ ዓለም እዮም ናብ ውግእ ተፀሚደን ዘለዋ ኤሮፓ ምስ ኣሜሪካ ኮይኑ ምስ ኔቶ ኮይኑ ኣብ ዩክሬን ምስ ራሻ ገጢሙ ኣሎ ሕጂ ድማ እስራኤል ኒኩለራዊ ሃገር ምስ ካልእ ኒኩለራዊ ሃገር ኢራን ኣብ ምትፍናን ጥራይ ዘይኮነስ ወታደራዊ ምልውዋጥ ተኽሰብ ምልውዋጥ ተበፂሑ ኣሎ እቲ ቦታ ድማ እቲ ማእከላይ ምብራቅ ማለት ከዓ ልክዕ ከም ዝፋርኔሎ ቃልቃል ዝብል ዘሎ እዩ ነዳዲ ተወሲኹሉ ዘሎ ስለዚ እዚ ናበይ ገፁ ክኸይድ ኸን ዝብል ሕቶ ብዙሕ ፀገም ፈጢሩሎም ኣሎ ሕጂ ምዕራባዊ ሚድያ እንታይ ዓይነት ጌም ከም ዝፃወት ዘሎ እስከ ስምዑ እዚኣ People are asking after Iran launched a direct attack on Israel. On the 13th of April, Iran hit Israel with hundreds of drones and missiles. And the US military and the British military were both directly involved in supporting Israel and helping to shoot down Iranian drones. Western governments have loudly condemned. ኣብዚ ድማ ኣብ ካልእ ቪድዮናት እውን ገሊፀ ነይረ ኣብቲ መጥቃዕቲ ኢራን ዝፈንወቶ እስራኤል በይና ይኮነት ተኸላኺላቶ እቲ ሚሳይላት ኣሜሪካ ፈረንሳ ዓዲ እንግሊዝ ሰለስተ እዚአን ብርግፅ ኣብቲ ዓውደ ውግእ ጆርዳን በቲ ዘለዋ ሃገራ ናፃነት ኤርስፔስ ናታ ብምፍቃድ ኮሎ ጌና ናብ እስራኤል ከይበፅሑ ከሎ ንቅድሚት ተቐቢሎም ንኸምክኑ ብዙሕ ዕድል ከም ዝሃቦም እዩ ዝንገር ዘሎ ስለዚ ብዙሕ ተሳትፎ ከም ዝነበሮ እስራኤል በይና ይኮነትን ነቲ ኩነታት ክትከላኸሎ ኺና ዋላ ሰለስቲዮም ኣርባዕትዮም ሓሙሽተዮም ከለዉ እውን ንዑ ኩሉ ሓሊፉ ዕላማታቱ ዝሃረመ መጥቃዕቲ ናይ ኢራን ከም ዘጋጠመ እዩ ዝንገር ዘሎ ስለዚ ኣብዚ ዓውደ ኩናት እዚ ናይ ብዙሓት ሓይልታት ተሳትፎ እዩ ዝረአ ዘሎ ብዙሓት ሓይልታት ብሓደ ኮይኖም ንእስራኤል ይሕግዝዋ ከም ዘለዉ ኣገይን ኢራን ኣብዚ ውግእ እዚ ዳርጋ በይና እያ ገጢማቶ ዘላ ክትብል ትኽእል ልክዕ ከምቲ ራሻ በይና ንኤውሮፓን ንኣሜሪካን ብምልኦም ትገጥሞም ዘላ ኣብዚ እዋን እዚ ድማ ኢራን ተመሳሳሊ ኦፍኮርስ ብድሕሪ መጋረጃ ደገፍ ናይ ራሻ ክህልዋ ከም ዝኽእል ወይ እውን ብግልፂ እውን ራሻ ተዛሪባላ እዩ ዝበሃል ዘሎ ኣሜሪካ ኢዳ ክትቱ ተጀሚራ Stop now, but Biden has to get on the phone to Netanyahu. Two things. One, immediate ceasefire. Immediate ceasefire. Immediate. Stop. Two, Netanyahu, resign. Get the hell out of Dodge. You're finished. Those two things could save the world. So, yes. Otherwise, Benjamin Netanyahu's narcissistic ሓደ ካብቶም ወታደራውያን ኪላታት ናይ ኣሜሪካ ስካት ሪተር እንታይ ዝብል ዘሎ ጆ ባይደን ንዓለምና ካድሕና እንተደልዩ ሪሊ ናይ ዓለምና ሰላምን ርግኣትን ቀፃልነትን ዝደሊ ተኮይኑ ክብሎ ዘለዎ ክልተ ነገራት እዩ ንነተንያሁ ቢንያሚን ነተንያሁ ካብ ስልጣንካ ውረድ መጀመርያ ባ ዘተ ሰላም ምቁራፅ ናይ ተፃብኦ ናይ ጋዛ ምስ ሓማስ ቀልጢፍካ ኢሚዲየትሊ ክትውሽ ክትከላለካ ካልኣይ ድማ ካብ ስልጣን ውረድ ካብ ስልጣን ተኣለ
እዚ ዘረባዚ ካብ ኣሜሪካ ጥራይ ኮነ ዝመጽእ ዘሎ ኣብ ውሽጢ እስራኤል ብዙሕ ህዝቢ ነተንያሁ ክእለ ከም ዘለዎ እዩ ዝደልዮ ዘሎ ነተንያሁ ግን ኣብ ስልጣን ክህሉ እንድሕር ኮይኑ ውግእ ክቕፅል ክኽእል ኣሎ ሓንቲ ዕድል ጥራይ ዘላቶ ነተንያሁ ነቲ ውግእ እንተስዒርዎ ኣብ ላዕሊ ስዕረት ከጋጥሞ እንተኽኢሉ ጥራይ ኣብ ፖለቲካ ናይ እስራኤል ጠጠው ክብል ዝኽእል ምክንያቱ ብዙሕ ዳሜጅ ፈጢሩ ስለ ዘሎ ኣብ ልዕሊ ፈለስጢማውያን ገለመለ ዝገበሮ ግደፈሶ ኣብ ማይ ተገደሱ ኢቭን ንርግኣት ናይ እስራኤል ኣብ ዓብይ ሕቶ እትይዎ ስለ ዘሎ ሓማስ ዝገበሮ መጥቃዕቲ ውድቀት ናይ ናቱ እዩ ኣብ ውፅሒዋን እስራኤል እዩ ዝበሃል ሓማስ ካብ ሓደ ብትሪ ኮላታ ዝተዓፅዎ ቦታ መፅዩ ክንዲዚ መጥቃዕቲ ክገብር ኣይምኽኣለን ውድቀት ናቱን ፍሽለት ናቱን ዘጉልሕ ይብልሎ ካልኣይ ድማ ኣብ ውሽጢ ሶምናት ክውድኦ የኢሉ ብርቱዕ ሃንዲዱ መፅዩ ን6 ወርሒ ንሓማስ ክስዕሮ ኣይከኣለን በንጻሩ ብዓለም ደረጃ እታ እስራኤል ትበሃል ሃገር ከምቲ ፀላኢ ገይሩ ዘሎ እቲ ገይርዎ ዘሎ መጥቃዕቲ እቲ ገይርዎ ዘሎ ኩነታት ድማ ብምሉእ ምናልባት ነቲ ፖለቲካን ቁጠባ ናይ ዓለም ቁፅፅር ስለ ዝፀንሖም ክሳብ ሕጂ ከምቲ ዝድለ ግብረ መልሲ ይረኽቡ ኣለውን ብሓፈሻ ግን እቶም ንዖም ዝሕግዙ ዘለው እቶም ምስኦም ደው ዝብሉ ዘለው ሃገራት ብደረጃ ዓለም ተፀላእነቶምን ሚዛኖምን መሬት ከም ዝዘብጥ ገይርዎም ዘሎ ነፍሲ ወከፍ ሃገር ነፍሲ ወከፍ ካምፓኒ ነፍሲ ወከፍ ሚድያ ንእስራኤል ዝድግፍ ዘሎ ኩሉ ተቐባልነት ናቱ ካብ ዓለም እናጎደለ እዩ ዝኸይ ዘሎ ዓበይቲ ካምፓኒታት ንኣብነት ሜክዶናልድ ድዩ ስታርባክስ ድዮም መጀመርያ ንእስራኤል ከጣቅዑም ዝጀመሩ ሜክዶናልድ ክሳብ ሕጂ በቲ ናይቲ ቦይኮት ወይ ከዓ እዚኣቶም ንእስራኤል ዝድግፉ ዘለው ምግቢ ናቶም ኣይንብላዕ ብዝብል ጎስጓስ ኣብ ሶሻል ሚድያ ዝጀመረ ቢልዮንስ ገንዘብ ከሲሮም ስታርባክስ ከምኡ ብርኪ ናቶም ታሕቲ ወሪዱ ኣሎ እንታይ ማለት እዩ ምስ እስራኤል ዝተሓሓዝ ዘለዎ ትካል ብዙሕ ክሳራታት እዩ ዘጋጥሞ ዘሎ ተመሳሳሊ ሃገራት ተቐባልነት ናተን ፖለቲከኛታት ተቐባልነት ናቶም ብዓለም ደረጃ ንእስራኤል ዝደገፈ ንስኻ ገበነኛ ኢኻ ናይ ሰባት መሰል ክትዛረብ ኣይትኽእልኒ ኢኻ ዝብል ኣረዳዳኢ ዝመፅኦም ዘሎ ዋላ ብግለ ሰባት እውን ተሪኻዮ ሰባት ምስ እስራኤል ዝደናገፁ ኣብ ካልእ ዓውዲ መፂኦም ሞራል ክሰብኩ ከም ዘይክእሉ እዩ ዝኸውን ዘሎ ምክንያቱ ሱስ ሳሚታዊት ናይቶም መይቶም ዘለዎ ኣብ ጋዛ ቆልዓን ሰበይትን እዮም ወታደራት ናይ ሓማስ ኣይኮኑን ሱስ ሳሚታዊት ቆልዓን ሰበይትን ተቐቲሉ ኣሎ እዚ ተቐቲሉ ከሎ ኣሜሪካ ደው ከተብሎ ኣይከኣለትን ንኣሜሪካ ክትእግድ ኣይከኣለትን ዝኾነ ይኹን መቕፃዕቲ ከተውርደላ ኣይከኣለትን ዩኤን ዝበሃል ዝኾነ ክገብር ኣይከኣለን እንገስወት ኤርትራ ዝኾነ ሰብ ኣብ ሶማልያ ከይቀተለት ከላ ምስ 9 ዓመት እገዳ ወሪድዋ ዝኾነ ነገር ከይገበረት ከላ ወታደር ናታይ ተኮሰ ገለ ነገር ኣይፈጠረ ንኣልሸባብ ትሕግዝ ኣላ ብዝብል ምስ ዝኾነ ጭብጢ ዘይብሉ መረጋገፂ ዘይብሉ ክሲ ን9 ዓመት ተኣጊዳ ነይራ ኤርትራ just imagine about that the same United Nations ግን ኣብ ውሽጢ 6 ወርሒ ዝብለኩም ዘለኹም ልዕሊ 34 ሽሕ ሰብ ሱስ ሳሚታዊት ካብ ድማ ቆልዓን ሰበይትን ተቐቲሎም ንዘለው ክእግድ ኣይከኣለን ጥራሕ ዘይኮነስ ውሳነ ክሕልፍ ኣይከኣለን ካልኣይ ዩክሬን ኣብ ዩክሬን ራሽያ ልዕሊ 2 ዓመት ተዋጊኣ ኣላ ርብዕና እዚኦም እስራኤል ዝቐተለቶም ቀቲላ ኣላ ንፑቲን ግን ቀልጢፎም ኣብ ኣይሲሲ ክኸስዎ ክኢሎም ፑቲን ናብ ኣይሲሲ ክኸይድ ኣለዉ ህፃናት ቀቲሉ ኢሎም ከባቢ 20,000 ቆልዑ ቀቲሉ ዘሎ ነተንያሁ ግን ክሳብ ሎሚ ክኸስዎ ይከኣሉን now are you telling me ሕጊ ናይ ዩናይትድ ኔሽንስ ወይ ከዓ እቲ እዚ ሁማን ራይትስ ገለ በለ ዝብልዎስ ሓቅነት ኣለዎ ዲኦም ክትብሉ እንደለው መብዛሕትኩም ከም ዘይተቐበሎ ተረዲን ላብ ቻነል ምክንያቱ ስለ ዝበልኮ ዘይኮነስ ብጭብጢ ንሪኦ ስለ ዘለና ኣብ ቅድሚ ዓይንና ስለ ዘጋጥም ዘሎ ርእስኻ ጭቃ ክትመልኦ ትደሊ እንተኮይንካ ፋይን ከም ድሌት ክኺድ እንድሕር እዚ ናርኣኻና ሰማዕካን ዩናይትድ ኔሽንስ ኣብ ልዕሊ ኤርትራ ዝገብሮ ዘሎ ወይ እውን ኣብ ልዕሊ ካልኦት ኣብ ልዕሊ ራሽያ ዝገብሮ ዘሎ ራሽያ ዳሞ 10 ዕፅፊ ወታደራዊ ዓቕሚ ናይ እስራኤል እንዲ ዘለዋ ንዩክሬን ጠቕላላ ክድምስሳ ትኽእል ነራ ከምዚ ዩክሬን ከምዚ እስራኤል ትገብሮ ዘላ ክገብሩ እንተ ዝደልዩ ኩሉ እቲ ሰብ ኣብኡ ዘሎ ከምዚ ድምሳስ ዝገበርዎ ነይሩ ግን ተጠንቂቖም እዮም ዝዋግኡ ዘለው 2 ዓመት ወሲድሎም ኣሎ እምበር ኣፅዋራትን ቦምባታትን ዳሞ ካብ ናይ እስራኤል ዝበዝሕ እንዲ ዘሎ ብሓፈሻ ግን ኣብ ናይ ዩክሬን ክግበር ከሎት ሚድያ ናይ ምዕራብ ራሽያ ርጉም ፑቲን ሰይጣን ብላብላ ይብሉ ነተንያሁ 3 ዕፅፊ 10 ዕፅፊ ናቱ ክገብር ከሎ ኣብ ሲቪል ግን ዘረባ የለን ኣብ ኤርትራ መፅኦም ግን ሄይ ኣብ ትግራይ ዝገብሮ ዘሎ ኣብ ሱዳን ምትትታዊ ይገብር ኣሎ ኤርትራ ወላ ሓንቲ ጭብጢ እኳ ይብልካ ኣብ ትግራይ ከምዚ ህልቂት ፈፂሙ ኣብ ያለት ጭብጢ ናትካ ኤርትራ ቦምብ ከተውርድ ከላ ሰኣልካዮ ኣለካ ወይ ናይ ኤርትራ ቦምብ ክወርድ ከሎ ታንኪ ናይ ኤርትራ ሰብ ክረግፅ ከሎ ወይ ሰራዊት ናይ ኤርትራ ክርሽን ከሎ ሰኣልካዮ ኣለካ የለን 2 ዓመት ገይሩለት ውግእ ጠጠው ካብ ዝብል ኣብ ያለት ጭብጢ ስለዘየለ ከቕርብዎ ኣይከኣሉ ኣብ ኣክሱም ከምዚ ኤርትራ ፈፂማ ኢሎም ክንደይ ይዛረቡ ነይሮም
أبيلت شمنت متقاتلهم استبالي زخونة جبتي لن تنعوزة وسأتنا رويترز غازيتا إيلومنيوم من ألبا تدليهم كي تكونوا تنسبات هذا وحتات وميلا كلت عمد كير لن تزولون يركض موصنير سزي إيرترا فجأة تزبها الزربا جد اتفجأ ما تزبل بزي جبتي إيرترا كم بحدش جدا خمس ورد زوردا بأمريكا جيرا أمريكا بعلا أمس أبيلا سوزاربا تزربا إيرترا جدا خد جبر الله آيات الجمال إسرائيل جن أبقد مع عالم استقطع جازيت أنياتات قادلو سرحتنياتات رئيت قادلو سعادو قادلو سألم قادلو كل جيراميم زجرام يله زجاربام يله بنشارو كندي بومبا خنبكم كندي ميسايل خنبكم كندي نفرت خينات خنبكم نابلت كبابي شدش شوعات بليون دولار حجزات الله عزيز تقلت راي بتحر مقارجاز حجزلو كالا رستي سلازي ምዕራባዊ ሚድያ ኣሜሪካን ኤውሮፓን ዝዛረብዎን ተግባራቶምን ሰማይ ምድርን ይትፍልልይናቱ ዘረቦም ዘይኮነ ድማ ተግባራቶም ብምርኣይ ናቶም ኣተሓሳስባን ኣካይዳን ርድኢት እንታይ ምዃኑ ክትፈልጥ ኣለካ እዛነ ዝብሎ ዘለዎ ከምዚ ሓደ ዓብዪ ፖለቲካ ክመስለኩም ይኽእል እዩ እዚ ግን ሎሚ ማንም ሰብ ዝዛረቦ ዘሎ ዘረባ እዩ ብጀካ ተሓንጎሉ ብባዕሉ ክዓብጦ ዝደለየት ዘይኮይኑ እዚ ምስጢር ኣይኮነን ከምዚ ምስጢር ወይ ከዓ ዓብ ተቃውሞ ገለገለ ክመስለኩም ይኽእል ነው ኤቭሪባዲ ኩሉ ሰብ ይድርዮ ዘሎ ቢቢሲ ዝብሎ ዘሎ ሲኤንኤን ዝብሎ ዘሎ እዩ እቶም ዓበይቲ ሚድያታት እውን ዋላ እኳ ኩሉ ግዜ እንተይኮነ ይብልዎ እዮም እስራኤል ትኸዶ ዘላ መንገዲ ጌጋ እዮም ዝብሉ ዘሎ ብከምዚ መንገዲ ክትቅፅል ኣይትኽእልኒ ኢኻ ብከምዚ መንገዲ ህዝቢ ክትእምን ኣይትኽእልኒ ኢኻ እናበሉ ይቃወሙ ኣለዉ ፖለቲከኛታት ናይ ኣሜሪካ እውን በጫ ቅብሎም እዩ ተተዛሪቦም መዳ ስርሖም ስለ ዝኸስሩ እምበር ብሓፈሻ እዚ ከምዚ ምስጢር ወይ ከዓ ከምዚ ዓብ ተቃውሞ ትገብር ዘለካ ኮይኑ ከይስምዓኩም ስ ቨሪ ኖርማል ቲንግ ምናልባት ካልእ ነገር እዩ እቲ ምስጢር ክበሃል ዝኽእል እምበር እዚ ኣብ ቅድሚ ዓለም ኣብ ቅድሚ ካሜራ ኣብ ቅድሚ ሚድያ ኣብ ቴሌቪዥንን ኣብ ገለን ዝተዛረብዎ እየ ዘምፃልኩም ዘለኹ ብድሕሪ መጋረጃ ዝረኸብኩ ሓበሬታ ኣይኮነን ስለዚ ሜይንስትሪም ሓበሬታ እዩ ዝኸውን ዘሎ እዚ ኣብ ማንም ሓበሬታ ምናልባት ገለገለ ከውፅዎ ይደልን እዮም ግን ዝወፅእ ዘሎ ሓበሬታ ድማ እዩ spree that he's on right now could not only destroy Israel, guys, it could destroy the world. I mean, to just put two and two together again, because Israel has this thing called the Samson option. And once they get swamped, nuclear weapons will fly. And once nuclear weapons عني بسنكا قدف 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 شكرا يدلني وتزرع لكا تزرع لكا تزرع لك أنا እዛ ቪድዮ እዚኣ እንዲ ኣብቲ ስምምዕ ናይ ኣልጀርስ ክፈራረሙ ከለዉ ኣብ ከተማ ኣልጀርስ ዝነበረ ኩነታት ይመስለኒ ግን ብኸመይ ወፂያ እዛ ቪድዮ እዚኣ ገሪምኒ ኩላ ኣብ ከለኹ እየ ዘቕርባ ዘለኹ እቲ ትሕዝቶ ብጣዕሚ ዘገርም እዩ ንድሕሪት መልሰካ እቲ ኩነታት እቲ ክሳብ ሎሚ ዘይተፈትሐ ሽግር ብወገን ኤርትራ ብወገን ኮሚሽን ዶብ ዝተወድአ ኣርስቲ ክነሱ ክሳብ ሕጂ ኣብኡ ይመላለሱ ኣለዉ ፅኒሕ ኢልና ክንሪኦ ኢና ብዛዕባኡ ሕጂ ሓንቲ ኣርስቲ ክበኩም እየ ድሕሪኡ እቲ ናይ ሚድያ ኩነታት ርኢና ኣብቲ ናይ ዓለምና ምቅያር ክንርኢና ዝያዳ an attack trying to portray Tehran as an aggressor. However, these Western governments are conveniently erasing very important facts, namely that Iran was acting in self-defense and Iran only attacked Israel after Israel bombed Iran's embassy in Syria and killed several top Iranian military officials. So it's actually Israel that started this war with US support, and Iran has been abiding by international law which says very clearly that Tehran is able to respond in self-defense. እዚ ኢራን ዝገበረቶ መጥቃዕቲ ብኢንተርናሽናል ሎው ኣርቲክል 51 እያ መስለኒ ጌጋ ይኽላለይ ዝኾነት ሃገር ግብረ መልሲ ክትህብ ፍቓድ ከም ዘለዋ ሓደ ሃገር ንካልእ ሃገር መጥቃዕቲ እንድሕር ገይሩ ብናይ ኢንተርናሽናል ሕጊ እታ መጥቃዕቲ ዝወረዳ ግብረ መልሲ ክትህብ መሰል ከም ዘለዋ ስለዚ ኢራን ድማ መጥቃዕቲ ወሪድዋ ግብረ መልሲ ክትህብ ብዓለም ለኻዊ ሕጊ ፍቆድ እዩ እስራኤል ግን ንኤምባሲ ናይ ኢራን ክታርም ዓለም ለኻዊ ሕጊ ኣፍሪሳ ኢንተርናሽናል ሎ ቫዮሌት ጌራ ኢራን ትገብሮ ዘላ ግን በቲ ዓለም ለኻዊ ሕጊ ግብረ መልሲ ክትህብ መሰል ኣለዋ እዚ እቲ ዓለም ለኻዊ ሕጊ እዩ ምዕራባውያን ሃገራት ግን ንዓታቶም ከርብሖም ከሎ ጥራዮም ዝጥቀምሉ እቲ ኢንተርናሽናል ሎ
international law أنصار ربحهم كون كله كم حق خطك عمولي دلينيوم exactly إذا حد مرأة ناتو دما أجينا نرزلنا مغنياتو بتي إيرترا international بعلم لخاوستو هابو ساناتا تقبل عبدو بادوي لخلا ستيل نيتغراي اللي يتقد إيرترا يخسر له إذا ምዕራባውያን ሃገራት ብድሕሪት ስለ ዘሎ ስኢሎም ይሰምዕዎም ኣሎ On the 1st of April, Israel carried out an active war against Iran. And I'm reading here from the New York Times, which is very biased against Iran and very pro-Israel. The New York Times noted that, quote, Israeli warplanes struck a building in Damascus that is part of the Iranian embassy complex, and 3 senior commanders and 4 officers from the Iranian military were killed in this Israeli attack. The mainstream British think tank Chatham House, which is funded by the British government, published a report warning that Israel's strike on Iran's consulate in Syria could be the spark that ignites the Middle East. And they noted that the Israeli attack on Iran's consulate in Damascus on the 1st of April marks an unprecedented escalation by Israel against... So, بحفظ تي إسرائيل تجبرته حرا عبي مغسقسي نحمق نجر مخانو يفلط نيرم يوم تميديا يزارم نيريو جنستيل ولا نافلو تخلو نتكونتات أشيل كامخات دليت كامجبار لموت ريو سلزخونة بخومي قد سلالو حجي حنتي فيديو كريكم كابزي أرسي قرب وتسكن بلكن كلالنا بزوت عستون دي زلنا جن قرب تلي كابز أرسي وتيلنا انتي كريكم دليل لهم لنكني أمونغو أمريكان راشان زلو كونتات كنرينا مجمر يا جنك مناهم حلافنا زي ريبورت زيارة زي مستريو زلهم ناي عالمنا زعبي بانك جي بي مورغان تشيز يزبال أمريكا بانك زعبي بانك نا عالمنا يزبال ناتو CEO متن كتاب زعب أمريكا زوجوي listen JP Morgan issues major U.S. financial warning. Leading investment bank JP Morgan has issued a major financial warning that could affect the U.S. economy this year. The CEO Jamie Dimon told investors on Monday that he believes the U.S. economy will be affected by forces from outside of America. The JP Morgan CEO explained that he worries about geopolitical events, including the Russia-Ukraine war. So, انتايلي متن كتابو أمريكا قطبا ناتا كمون دولار ناتا صبلتنت ناتا أبلالا ناتا بأمريكا كتقواصرهم زي تخل جيوبوليتيكاوي في السامتات تشالنج ناخونه ويكنا تبدهي خيط كم زلو حركة بوزي ناي يوكرين راشا ووريو أمريكا ناي ملو عالم حيل زنبرا سوبر باور ينيرا انتخونه أبز عجي مس يوكرين أب يوكرين دقبرو توق بشم يوكرين مس راشا دقبرو توق كابتو تثبيتا وصاي كتعوض زقبا نتي يوكرين زبالنا خسرت خيط كم زلام بزع جنزب كم خسرتن استراتيجيا زحنسو صوتو دما ولا قابي روب انت صرح لهم نابراشا زقبر وقت كم زي سرحن أبوت هذا راوع عقمنا دما دروت النتافة اللي تأكم زلا تزي بوز تبقى دمايو أبقى يا بحري بحوتون كلا يجز سعر تقاطي موازلو كأكد مزم جمارو أب أفغانستان تسعيرة نبرة خي هكبت هدي ما وتيانيرا سلزي التسعيراتنا أمريكا أب كله مداي زقاط موازلو حجي دما أب إسرائيل حماس أب إسرائيل زقبرون حدا سعراتنا أمريكا زقريو مغنياتو إسرائيل زي تتنكف حقر يانيرا حماس قنو already نشد الشواحي challenge قبرهم كيلو كساب حجي دما كسعر وي قالونا له سلزي at every كرنا بخل كرنا أمريكا نتناتا صبللتنا زبدهو حيلتاتنا بس يخدلو بمنصور دما كالوت حيلتات بارز هاجر زياسي كم تنحنا نحزباز نبرنا حيالا يكونتن بمبال كالم رجعتاتن كال عدلاتن كطمتو يقدرو يمرصو همزلوم زدما نتي بوتادراو عقمي افريها نتي دولار اب عالم عبلالي باطيرا غيراتو زنبراتون بعين قطبا تشالنج خغبري ني تشاينا دما تزبلص مدرخيو مخنياتو أمريكا ملو حيلا أكيبا لكن تشاينا تراي تتقاملو أفقدوا فحبيلات سلازلا تشاينا دما أمريكا أبكمزي نحت حدهم كبالعو خلو نتجزيات تتكيمم أبكو طباناتهم نقدميتي خدو خمزلو حنت فيديو كبكم يابزي كاب تشاينا زوات فيديو This is China نخت أمنو ده شجر مالتو زي تشاينا يوم كدمي 4 عامات 10 عامات كمزي نبرن زهاجر زي قدم كمزو كتر خلقا نيويورك وي شيكاغو وي كاغلنا أمريكا كتمايز رانير لومي اتزبالزي infrastructure technology معبالك ترتخينكا China يو it's amazing أبز حلف عامتات China كساك كندي كتونشف كم زخالة نذكر يخلو أمريكا أكن نزي challenge قبرو بقطة باز بدوا مملي سما بو تدرام تفنان مملي سما بو جياتو لو مملي سما تنا وجزاتو بتقطة باناتهم أكن داب كالو قطة با أبكالي ناي تكنولوجي إنفستس قبر تجنزب أبو تدرنا أبو جن إنفستس قبر له السدما أو تدرنا إنفستس قبر جنزب تايو لك نوحجي خاطب زلخة حاويو بومب تسرحلو مليونات يواقو تتوكيسو يقاتل سبي قتل عنيو يتقف مالتي تجنزب وحج كم زو صدق يركا صدو
the same ገንዘብ ኣብ ዓድኻ ኢንቨስት ጌርካያ ግን ነዚ ትሪእዎ ዘሎ ኣብ ቅድሚኻ ውፅኢት የምፃልካ ማለት እዩ ነዚ እዩ ዝዛረብ ዘሎ እቲ ናይ ጄፒ ሞርጋን ቼዝ ሲኢኦ ዝዛረቦ ዘሎ ቻይና ሓያል ክበሃል ከሎ ካብ ዜሮ ዝመፀ ኣይኮነን Israel-Palestine conflict and the BRICS de-dollarization agenda to create an economic risk on the U.S. markets. JP Morgan CEO warns about the U.S. financial markets. Dimon stressed that America's global leadership is being challenged by developing countries, including the SCO bloc, ASEAN Group, and BRIC. The CEO of JP. So, as the CEO ዝብሎ ዘሎ ኣሜሪካ ብኩሉ መዳዩ መጥቃዕቲ ዝወርዳ ዘሎ ነታ ኣብላልነት ናታ ብሪክስ ሓደ ካቡ ይብላ ኣሎ ግን ናይ ብሪክስ ከምኡ ድማ ናይ ካልኦት ሃገራት ወይ ድማ ሻንጋይ ዩኒቲ ገለ ዝብልዎ እውን ኣሎ ካልኦት ሃገራት እዚ ጥራይ ግን ኣይኮነን ኣሜሪካ ከምኡ ዝገብራ ዘሎ ይብላ ኣሎ እቲ ቀንዲ እቲ ኣብ ዝተፈላለየ ቦታታት ትገብሮ ዘላ ውግን ኣብኡ ተጥፎ ዘላ ፀጋታትን ኣብኡ ተጥፎ ዘላ ናይ ሜንታል ካፓሲቲ ወይ ከዓ ኤነርጂ ፎከስ ኣብቲ ቀንዲ ዘድልያ ቦታ ኣተኪራ ንኸይትሰርሕ እዩ ዝገብራ ዘሎ ስለዚ እቲ ስትራቴጂ ናይ ኣሜሪካ ዲስትራክትድ ኮይኑ ኣሎ ካብቲ ቀንዲ ኣተክሮ ናቱ ኣሜሪካ ሓያል ዝገበራ ቁጠባ ሓያል ስለ ዝነበረት ኣሜሪካ ተነፂጋትካ ካብ ቁጠባ ናይ ዓለም ከም ትግለል እዩ ነይሩ ሎሚ ኣሜሪካ እንድሕሪ ኣጊዳትካ እወ ፅልዋ ይፈጥረልካ እዩ ግን ከም ቀደም ኣይኮነን ሎሚ ቻይና እንተኣጊዳትካ ኢኻ ብፍላይ ሃገራት ኤውሮፓ ምስ ኣሜሪካ እናተመገቱ ከለዉ በብሓደ ንቻይና እዮም ዝኸዱ ዘለዉ ናይ ፈረንሳ ቻይና ከይዱ ነይሩ ሕጂ ድማ ናይ ጀርመን ቻይና ከይዱ ሽርክነቱ ከም መዓራሪ ይፍትን ኣሎ ብዘይ ቁጠባ ናይ ቻይና ወይ ከዓ ዕዳጋ ናይ ቻይና ቁጠባ ናይ ኤውሮፓ ትርጉም ክህልዎ ከም ዘይክእል ፈልጡ እዩ ስለዚ ሎሚ እቲ እንኮ ክእግዳካ ዝኽእል ሓይሉ ዘሎ ቻይና እዩ ክኸውን ሎሚ ጥራይ ግን ኣይኮነን 10 ዓመት ካብ ሕጂ ሳልሳይ ኩናት ዓለም ተዘይጀሚሩ ማለት እዩ እቲ ቀንዲ ኣገዳሲ ቁጠባ ክኸውን ዝኽእል ድሕሪኑ ዘሎ ዓመታት እውን ናይ ቻይና እዩ ምክንያቱ ቁፅሪ ማትስ ኣይጋገን እዩ 300 ሚልዮን ህዝብን 1.4 ቢልዮን ህዝብን ሓደ ይኮነን ሲምፕሊ እቲ ናይ ምግዛእ ዓቕሚ ናይ ዕዳጋ ናይ ቻይና ዓብዩ ካልኣይ ኣገዳስነት ዘለዎ ዕዳጋ ህንዲ ክኸውን እዚ ናይ ኣሜሪካ ዋላ ኣገዳስነት እንተለዉ እዚኦም ህዝቢ እዚኦም እቲ ኤስያ ዝበሃል ድማ ኢንዶኔዝያ ልዕሊ 200 ሚልዮን ኣሎ ታይላንድ ሚልዮናት ህዝቢ ኣለዎ ፊሊፒንስ ሚልዮናት ህዝቢ ኣለዎ ቪየትናም ሚልዮናት ህዝቢ ኣለዎ ስለዚ እቲ ኤስያ ዝበሃል ሃገር ባንግላዴሽ ሚልዮንስ ህዝቢ ኣለዎ ፓኪስታን ሚልዮንስ ህዝቢ ኣለዎ እዚኣቶምሲ ልዕሊ 100 ሚልዮን ዘለዎን ሃገራት ጥራይ ጠቕሰልኩም ዘለኹ ስለዚ ኣብቲ ቦታቲ ዘሎ ህዝቢ ኣዝዩ ብዙሕ እዩ እቲ ቁጠባ ድማ ናብኡ ይትእከብ ዘሎ እዚ ምዕራባዊ ዓለም ኣምባላንስድ ወይ ከዓ ፌር ብዘይኮነ ኮምፒቲሽን ወይ ከዓ ምዕሩይ ብዘይኮነ ውድድር እዩ ፀብለልታ ርኢ ነይሩ ኣብ ትክክል ቻይና ንዝኾነት ሃገር ገዚኣ ኣይኮነትን ሃብቲማ ብረሃፀ እያ ሃብቲማ እዚኣ ክትርዳእና ክትከል ኣለዋ ዓዲ እንግሊዝ ሃብትና ሰሪቃ እያ ሃብታም ኮይና እቲ ሃብትና ትሰርቆ ዝነበረት ምስ ኣብቅዐ ድማ ቁጠባናቶም ካብ ዓመት ናብ ዓመት ብቁልጡፍ ፍሬኖ ብዘይብሉ መንገዲ ንቁልቁለት እዩ ዝኸይድ ዘሎ ፈረንሳ ኣብ ዝሓለፈ 3-4 ዓመት ጥራይ ካብ ሃገራት ኣፍሪካ መዓልታዊ ትወፅእ ኣላ ቁጠባናታ ኣብ ዝመፅእ 10 ዓመት እንታይ ከም ዝኸውን ኦሬዲ ደይነው ንቁልቁለት ካብ ዝኸይድ ነዊሕ እንዲ ገይሩ ቅልጣፈ ጥራይ ክወስኽ ዝኽእል እታ እንኮ ብናታ ፃዕሪ ምዕብልቲ ዝነበረት ጀርመን እያ ነይራ ናታ ፃዕሪ ካ ኣይኮነን ሕሱር ነዳዲ ናይ ራሻ እዩ ከም ገይርዋ ነይሩ መን እዩ ተቐንዲ ዝጉዳይ ሕጂ ኣብ ከምዚ ራሻ ናይ ዕዳጋ ናይ ጀርመን ከሲራ ክትብል ትኽእል ኢኻ ስለምንታይ ዳ ቁጠባን ላዕሊ ከይዳ ኣሎ ናይ ጀርመን ኸ ቁጠባን ታሕቲ ከይዳ ኣሎ ስለዚ መን እዩ ተቐንዲ ዝጥቀም ዝነበርተልካ ጀርመኒ ዝጥቀም ነይሩ ስሉጥን ፅፉፍን ነዳዲ ረኺቡ ብሕሱር ንብረት ኣፍርዩ ኣብ ዕዳጋ ናይ ቻይና ብምሻጥ ሃብቲሙ ነይሩ ቻይና ኣብዚ እዋን እዚ ነቲ ቴክኖሎጂ ቀዲሞሞም መኻይን ናይ ጀርመን ሎሚ ተጠላብነተን ታሕቲ እዩ መኻይን ናይ ቻይና ዝጥለባ ዘለዋ ስለዚ ምክንያቱ በቲ ኤሌክትሪክ ቴክኖሎጂ ንቅድሚት ስለ ዝኸዱ ስለዚ ጀርመን በቲ ነዳዲ ከቢርዎም በቲ ድማ እቲ ቴክኖሎጂካዊ ምትዕፅፃፍ ናቶም ድሕሪት ተሪፉ ከምቲ ዘለ ትዕቢት ስለ ዝነበረ ንሕና ከማና የለን ቻይና ክርክቡና ኣይክእሉን እዮም ቅድሚት ኢና ዘለና ዝበሃል ዝነበረ ሓሶት ከም ዘይኮነን ሓቂ ከም ዘይኮነን ተግባራዊ ከም ዘይኮነን ድሮ ኣብ ተግባር ክሪእዎ ጀሚሮም ኣለዉ ቻይና ድማ ብኩሉ መክቲ ተሳይንዋ እንደን ኣሜሪካ ከምዚኦም ካልኦት ስቂላ ጠጠው ስለ ዘይትብል ከመይ ጌርካ ነዛ ቻይና ንድሕሪት ትመልሳ ድማ ለይትን መዓልትን ዝፍብርክዎ ዘለወይ ግን ይሰርሓለዎም ከምዘየለ ሓደ ዓብይ ባንከር ናይ ኣሜሪካ እዩ ዝነግሮም ዘሎ Morgan said that while BRICS and other countries are looking to uproot the US dollar, the polarized electorate in America is causing further division. He called the development a great crisis that threatens free Western enterprises. The comments from Dimon were made in the annual shareholder letter this year. America's global leadership role is being challenged outside by other nations and inside by our polarized electorate, he said. The JP Morgan head hinted that BRICS will not be the only alliance that kickstarts the de-dollarization agenda. He urged that the US must put aside all differences and work closely with developing countries. We need to... So, እቲ ምኽሪ እንታይ ኢልዎም እዚ ኩሉ ትገብረ ዘላ ጠራዕራዕ ግዲፍ ኣሜሪካ በስማሚላ
ምስ በዓል ኤርትራ ምስ በዓል ኢትዮጵያ ምስ በዓል ኬንያ ምስ በዓል ሳውት አፍሪካ ናይጄሪያ ምዘን ሃገራት ትንዕቀን ዝነበረት ንዓመታት ኮፍ ኢላ እንተዘይሰሪሓ ቻይና ኣይትንዕቀን እያ ነዘን ሃገራት ምንጭ ናይ ዕቤታን ምንጭ ናይ ረብሓን ምዚኣቶም ማዕረ ክሰርሕ ከላ እያ ቻይና ተዓብደላ ኣሜሪካ ግን ስለ ትንዕቆም ዝነበረት ንሓደ መራሒ ንበይኑ ክትዕድመ ይደልን እያ ግዜ ስለ ዘጥፋላ 54 መራሕቲ ናይ ኣፍሪካ ምፅእ ትብሎም ሓንቲ ሰዓት ትቦም ብባሳት ጌራ ተንቀሳቅሶም ቻይና ግን መራሒ ናይ ጅቡቲ መራሒ ናይ ሓንቲ ንእሽተይ ደሴት እውን ክመፅእ ከሎ ፍሉይ ክብሪ ገይሮም ብፕሬዚደንሻል ኣቀባብላ ተቐቢሎም ኣብ ኦፊስ ግዜ ሂቡ እየ ዛርቦ ኣሜሪካ ከመይ ትገብር እያ ኔቨር 3-4 መራሒ ብሓደ ክመፅእ ክኸሉ ኣለዎም ብውሕዱ ክትረኽቦም ተኸይና ምክንያቱ መራሕቲ ኣፍሪካ መን እዮም ምስ ኣሜሪካ ክራኸቡ ዝኾነ መራሒ ናይ ኣፍሪካ ፊት ንፊት ኮፍ ኣይብልኒ ነይሩ ወይ ድማ ገለ ዋዕላ ነይሩ ንእሽተይ ሰዓት ረኺቡ ምስ ኣሜሪካ ኮፍ ክብል ነይሩ ቻይና ግን ሙሉእ ግዜ ሂባ 2 መዓልቲ 3 መዓልቲ ቶፕ ዲፕሎማታትና ምስ ፕሬዚደንት ናይ ኤርትራ ተረኺቦም ነይሮም ራሻ ሙሉእ ግዜ ሂባ ምስ ፕሬዚደንት ናይ ኤርትራ ተረኺባ ነይራ እዚኦም ሃገራት እዚኣቶም ማዕረ እዮም ዝርእዎም ንካልኦት ሃገራት ኣሜሪካ ግን ኤውሮጳ ግን ከምኡ ይርእዎም እዮም ነይሮም ኣኪቦም ክመፅእ ኣለዎም ግዜ ስለ ዘይብሎም ምስ ግዜ ከምኡ ክኸውን ኣይኮነን ነገራት ክቀያየር እዩ መን እዩ ተደላይ ትፀጋ ዘለዎ እዩ ተደላይ መሬት ዘለዎ ማዕድና ዘለዎ ዕዳጋ ዘለዎ ህዝቢ ኣፍሪካ እዩ ህዝቢ ኣሜሪካን ኤውሮጳን ከምቲ ዝድለ ይፋረ የለን ፖፑሌሽን እናደኸመ ይኸይድ ኣሎ እቲ ምዝመዛ ክንቀደም የለን ስለዚ መን እዩ ተደላይ ክኸውን ምስ ግዜ ንኩሉ ጋህዲ ክኸውን እዩ ማለት እዩ ሕጂ ናብታ ርእሲ ቅድሚ ምዝጋረይ እዚኣ ክጋብዘኩም እየ تماسليرة من سبك ساقمكو تماسليرة نغفاتا فنجح مروكبة يتهيبت بحبو من دحتر قدبو بحشمتا كرودي بمنابر استردي ما حمل ما اقلو الوال باكر وقريت محازم كماتي قنواي تطاير باليكو صبرا ما زارق الفجر طبات كبال طبايت ما زارق الفجر طبات كبال طبايت لكل قاشة لا تحاضر سلف دقين عاي سواحل يتركبت بقل النقص إذا درف زيا عندي مالت تم تقرأ فلتو فلوي تذكروا يزلنا أنا بحكي نقفة أزيا قداسنا زلوا بتاريخنا يرترا إذا درفنا يود الشيخ دما أنا بحكي نتكونتات بزبالة من قد تقول تدرفيا أنا بحكي دسلة تبلني أنا بزعو زي 5 آية احتاجوا لي ثم تقرأ تفوتوات غونيهم قل نقفة باتيرانايو أفسورانا يرترا دما تزل على تسبر تعدد جنة يسوراي نيرو نقفة دما كابزن اللي عليه زقبا زبل رديتي زلني تدرف دما بيرفكت اللي غير يدريفوا سو حجي نابت زوبانا كملسينا حركاتي ابز زوبازي زرب زلو كنت دما ازيو زمسل اسكن رايو Diplomacy in the Horn of Africa. Hello and welcome. I'm Janita. Kenya has taken the So اب كينيا شمغلنا ناي صوماليان اثيوبيان يكايد كم زلو يزنقر اسكن اسمعني شتي initiative to defuse the situations as tensions between Ethiopia and Somalia continue to rise. Given that Ethiopia has shown receptiveness to communication and Somalia has rejected earlier solutions, Kenya's proposal for a regional marine convention. So كينيا بمنقدم لي سبدياتو زيناتاون كم زغلصتو ان تقاقمانا بحر زملكت سممع كغبر كم زغلن اثيوبيا مور اكسس نبحر كوهبا كم زلون قال ملز زتنبه زربات زاريبا نيرا بعالم لخاوي حقي تغتيلا دغ بحر نخدكم اثيوبيا زصابا حيل خمزه لفلوت يغن نساتو اتمتقطا خناتهم كل غزي حدا كيكفلو كتقوم كالاي دمنت بحر كمناتهم كغبرو وتادراو عقم خسرحو وتادراو بيس كفطرو لك كمتي امريكا غيراتو زلاوي تشاينا غيراتو زلا نيم زبلو تشاينا امريكان حدا كفيلو ميم زتقم زلو كالاي دما كونترات الله ني ኤርትራ አብነት ከበቅልክ ከምትኒ ቻይና ወይ ራሻ ክትቦ ትኽል ናይ ኢትዮጵያ ክትባ ዝኾነ ኤርትራ ደስ ብላ ይመስለን አረ ከም ኤርትራ ደስ አይብለንን አይቀበሉኒ ስለምታይ ቅድሚ ሕጂ ፌደሬሽን ወንጥ ሒሶም ኣብ ኤርትራ ኮፍ ኢሎም ስለ ዝነበሩ እቲ ፌደሬሽን ኤርትራ ዘይደለየቶም ኮላይ ንዑጥ ሒሶም መሬትና ኤርትራ ኩሉ ነገራን ጎቢጦም ህዝቢ ኤርትራ ከርተ ዘበሉ ህዝቢ ስለ ዝኾኑ ካል ሃገራት ኣፍሪካ ድማ ኢትዮጵያ ብከምዚ ዓይኒ እዮም ዝርእዋ
ገባቲት ዘይናታ ትደሊ ሃገር ምዃና እዮም ዝፈልጡ ስለዚ ከምዚ ዓይነት ታሪክ ዘለካ ትማል ድማ ብ98 ብዶብ መፂኻ ባሕርና መሬትን ባሕርን ኤርትራ ክትጎብጥ ተሓስብ ዝነበርካ ህዝቢ ኤርትራ ወይ መንግስቲ ኤርትራ ዓሻ ኣይኮነን ንኣኻ ኣሚኑ ሰራዊትካ ክትእቱ ከፍቅደልካ ኣብቲ ዶብ ዘሎ ሰራዊትካ እውን ስግኣት እዩ ዝፈጥረሉ ግደፍ ኣብ ውሽጢ ባሕርናትና ሰራዊትካ ጌርካ ኣይወፅን ክትብል ከም ትኽእል ኩሉ ሰብ ፈልጥ በስ ዋይ ሶማልያ ከተፍቅድ ኣይደልን ጅቡቲ ከተፍቅድ ኣይደልን ካልኦት ሃገራትን ከፍቅዱ ይደልን እዮም እዚኣ ግን ክትዋሓጠሎም ኣይከኣለትን ንሳቶም ቅንጣብ መሬት ካብ መሬቶም ክቡ ዘይደልዩ ህዝቢ እዮም ኣብ ናይ ካልኦት ክኾን ከሎ ግን መልሓሶም ክንዲገለዩ ብላብላ ክብሉ እዮም ዝውዕሉ ንስማዕ እዮም ግን ንሽተይ appears to be a positive move. Recent negotiations between Somaliland and Ethiopia to lease coastline for a naval facility provoked opposition from Somalia and stoked worries about additional unrest in the Horn of Africa. So, እዚኣ ዘረባ እዚኣ ምስ ምንታይ ለይ የምፅልኩም ኣብዚ ገብሩ ኣስራት ሓንቲ ዘረባ ተዛሪብሎ ገብሩ ኣስራት ገለ ካብቶም ኣብ ታሪክ ናይ ኤርትራ ዝሓለፈ ብፍላይ ናይ ኣብቲ ናይ ወረራት ናይ 98-2000 ዝበሎ ኩልና ንዝክሮ ኢና ስምዕዎ እስክብዚ ሓንቲ ዘረባ ተዛሪብሎ ድሕሪያ ካልእቲ እውን ኣላት እዚ ናይ ሰሜን ጉዳይ ናይ ትግራይ ይኹን ዋላ ናይ ኣምሓራይ ጉዳይ መኾነ አንሰምዖ ነገራት ኣሎ ሓደ ኣኼባ ነይሩ ናይ ፓርቲታት ተውዛዓዲ ብዛዕባ ናይ ወደብ ጉዳይ ተላዒሉ ወደብ ናይ ከረዱ እዩ መፅኡ ሬድዋን ሒሶን ናይ በርበራ ጥቕሚ ድሓር ተላዒሉ ኣብኡ እንታይ እዩ ዝበለ ናይ ደቡብ ህዝቢ ማለት ንኦሮሞ ንዞም ደቡብ ንሶማልያ ሓዊሱ እዚ ናይ ዓሰብ ዝበሃል ናይ ባፅዕ ዝበሃል ሲ ናይ ባፅዕ ዝበሃል ሲ ናይ ሰሜን እሺ እምበር ናትና እሺ ይኾነን ይብሎ ኣብ ሓደ ዓዲ እናሃለዎ ናይ ሰሜን እሺ እምበር ናትና እሺ ይኾነን እዩ ተዛሪቡ ኣብ ሓደ ዓዲ ይኾንና እንዲና ዘለና ምክንያቱም ንኣና ዝጥዕመና በርበራ እዩ ነዚ ደቡብ ከማዕብሎ ከሐይሎ ዝኽእል በርበራ እዩ ዝብል እዩ ተዛሪቡ ኣኼባ እሞ ኩሉ ኣብዝነ ኣሎ ደቂ ሰሜን እውን ኣብ ዘለውሉ ማለት እዩ ናይ ትግራይ ፓርቲታት እውን ኣብ ዘለውሉ እዚ ተዛሪቡ እዩ ስለዚ እንታይ ክብል ዝደሊ ዘለኹ እቲ እውን ክፈትሖ ይደለን በቱ ዝግብኦ ወፃእ ሻዕብያ ናፍቲ ናይ ቅድሚ ኩናት ዝነበርካዮ ተመለስ ሽግር ተሎ ባሕር ንፍታሕ ይበሃል ግን ኣብዚ ሓደ ኢንፎርሜሽን እውን ምርዳእ ፅቡቅ ይመስለኒ ኣግሪመንት ክነተግብር ኢና ዝብል ኢህኣደግ እናሃለዎ ቲፒኤልኤፍ ኣብ ዘሎ ያው መበገሲ ቲፒኤልኤፍ እዩ ነይሩ ንመልሰሉ ሻዕብያ እዚ ናይ ፕሪቶሪያ ምዕል ተፈራሪምና ንረክቦ መሬት ዝብል ብቲፒኤልኤፍ ያው ተበጊሱ በኦም ተበጊሱ ድሓር ከዓ ኣብይ ከዓ ነዚኣ ሒዙ ምስ መፀ ናብ ስልጣን እዚኣ ትግብራ እየ ኢሉ ሕዚ ዝሪኦ ዘሎ ሸለል ምባል ኣሎ ነቲ ዘሎ ከዓ ብስሩኸ ተሓስባ ናይ ቀደም ኣሎ እንታይ እምኒ ተወሰደ ጎቦ ተወሰደ እምበር ህዝቢ ዘሎ ኣሎ ዓዲ እዩ ናይ ሉዓላዊ መግለፂ እዩ ኢልካ እውን ዝውስ ክፀነት ኣለዎ ክጠፍእ ኣለዎ ግደፍ ዝባል ለካ ኣሎ ሓንሒኑ ፈኪሩ ገና ከይሰጎም ወራሩ ጀሚሩ ብሽፋን ባድመ ባዕሉ ካብ ኣሰሳ ዝተብሃላድነ ክፈርስ ከም ኮና እናተለኻኸሶ ኣጆኺ ኤርትራ كلاي تري حوسي تولو على وتولو تلاقاني عدي نهز موسى دراسونس كلاي تو تري تمريتون تحوس زغنا نايل علاونت غداي لزقدس منغست ግን የለን ንሰሜን ገጽ ሱዳን ውን ኮመሬት ወሲዳያ ኦሪሳ ወሲዳያ ሱዳን ውን ምንም አይተዋጋን ካብ ማሕራ ወሲዳያ ታ ሱዳን ካብ ትግራይ ውን ተቆረሰ ኣብ ኹናት ምእታውስ መዳኸይምና እዩ ነዝኩሽ መዳኸሚ ኢሎም ዝሓስቡ ወንበር እኮ ንመንግስቲ ኤርትራ ኢና ጸሊእና እምበር ንህዝቢ ኤርትራ ንፈትዎ ኢና ሃየ نحن نيساس تراينا نسلم برزب إرترا كحاونا ينفتوينا هاي أبروح عد خير كاتة تزارب كا يلن روح عد تبهال كمان يلن روح عد وين حساو مهان كافليت وكاس لدخانه روح عد مخادونا يدي نحن أكون منجست إرتراينا سألينا بر نهزب إرترا نفتوينا هاي نيرو حوسا هكا يكون إليو ግን እቶም ምዕሩኽቱ ሃካይ ኳብ ኤርትራ ይፍቶን እንዲዩ ብዝኾነ ግን ደፋፊኦም ብርሃፁ ክነብር ስለ ዝደልዩ እንካ ኢሎም ገንዘብ ቁርባ ዋፂኦም ዋላ ኣብዛ ዕዳጋ ገለ ጌርካ ሸቓቕጥ ይብልዎ ሽዑ ኮመዴረ ፅቡቕት ኮመዴረ ገዚኡ ናብቲ ዕዳጋ ወሪዱ ከም ይገብራን ሕጂ ዓደግቲ ከመፁ ነይሮም በቲ ጫፍ ሓንተ ፅብቕቲ ጎርዞ ትመፂእ ትኽ ኢላ ከምዛ ዝተለኣኸት ኣብታ ልዕል ኮመዴሩ ጠጠው ኢላ أنت حوي تحن دحفتي تدليخي
كومديري كعدك وإذن أتكاكوا صبو كومديري أنا خناي تبحث تجفالق دليل لاتو ومن تاخذ كل جفلق إلو جفلق نزام كومديريو مسيل كان تايم تي خانديو نحنا خاطا صبق تغرزوناتنا تإرترا هجرنا من تاخا كل إرتراوي بزي قل ترف أب كل كرنعاتا ودي قلا حزب خاص لزلو كبيرنا ننبر نولدو تاتكا كنبرين أمو إزاد درف كايا درفي زياتري وازلهم فيديو اب اكس نازور كله خيريا اب بكر تناي قدم درفاي ليجند درفاي نيرترا تمكينان تكونتاتن ግን አይ ቲንክ እቲ ኢንቫይሮንመንት ና ኤርትራ ይድመስል ምናልባት ኣብ ዓድኻ እዚ ብደገ ኣብ ኤውሮጳ ኣብ ኣሜሪካ ትሪኦ ዘለኻ ናና አይ ቲንክ እቲ ፅርግያ ናብ አይ ቲንክ ናይ ኤርትራ ድዩ ናይ ካልኣይ ተረዳእና ኣሎ ፅቡቅ ገይሮም የርእዩን እዮም ዘለዉ it looks like ኤርትራ እቲ ቦታ ግን somehow ካልካ ይመስል ግን it's a very very catchy ክሪያ ከለኹ ደስ ኢላትኒ ሓደ ካብቲ ከምዚ ዓይነት እዚ ኩሉ ሉክሱስ ኣብ ደገ ትሪኦ ዘለኻ ኣብ ዓድኻ ክትገብሮ እውን ይከኣል እዩ ከመይ ጌርካ ነቲ ዘሎ ኣብ ኤውሮጳ ጥራይ ክትገብሮ ኣብ ኣሜሪካ ጥራይ ክትገብሮ ካብ ትሓስብ እቲ ዘለካ ፅቡቅ ነገር ሂወት ኣለካ ኮይኑ ኣብ ኤርትራ ኣብ ገለ ክፋል ናይ ኤርትራ ክትገብሮ ከም ትኽእል ክራየካ ይኽእል ዶ ዝብል ስእሊ ክመፀኒ ደልዩ ምክንያቱ ኣብዚኣ ካልእ ቪድዮ እውን ርየ ነይረ ካብ ኤርትራ ዝመፀ ማዕረ ክንደይ ብዛዕባ ኤርትራ ሕማቕ ይዛረቡ سو انتاي نرلنا ካብ ኤርትራ ከምዚ ካብ ወደብ ካብ ባፅዕ ዝወፅእ ስእልታት እዩ እዚ እዛ ቪድዮ እዚኣ ከምዚ ቪድዮታት ክርኢ ከለኹ ናይ ብሓቂ ደስ ዝብለኒ ምክንያቱ ክንምንታይ ንእሽተይ ወይ ዓብ ኮይኑ ክረኣያ ክኽእል ኤርትራ ንቅድሚት ገፃ ተበጊሳ ከም ዘላ ካልእ ፀብፃብ ብዛዕባ ናይ ሲሚንቶ ፋብሪካ ገደብ ገደብ ኣብ ከባቢ ባፅዕ ዘሎ እዩ ንሱ እውን ብዝለዓለ ካፓሲቲ ብዝለዓለ ደረጃ ንክሰርሕ ብዙሕ ምድላዋት ተገይሩሉ ከም ዘሎ ኤርትራ ከምዚ ካብ ድቃሳ ትበራበር ዘላ ሃገር ኮይና ክትስማዓካ ኣብ ዝዋን እዚ ክሪኦ ከለኹ ናይ ብሓቂ ዶ ከምዚ ነይሩ ይብተዓዲ እንተኮይኑ ዶ ይወፅእ ነይሩ ክትብል ከማን ይግድዳካ ስለዚ there is a lot of good vibes ፅቡቅ ነገር ካብ ኤርትራ ብዙሕ ነገር ይወፅእ ዘሎ እዚ ፅቡቅ እዚ ነገር እዚ ከመይ ጌርና ንሕና ነዳዲ ንውስኸሉ ብኩሉ መንገዲ ክኸውን ይኽእል ብፍላይ ኣነ ከምዚ ቪድዮታት ክመፅእ ከሎ መመሊሱ እዩ ዘርስነኒ ዘሎ ከማይ እንድሕር ኮይንኩም ድማ ብርግፅ ኣብዚ ከምዚ ኩነታት እዚ ክንሳተፍ ብኩሉ መዳያት ብኩሉ መንገዲ ምድላዋትና ክንውድእ ክንክእል ኣለና እወ ሓፊልካ ከይድካ ትገብሮ ነገር ብፍላይ ኣብ ኢንቨስትመንት ኣብ ወፍሪ ኣብ ስራሕ እንድሕር ኮይኑ ቁሩብ ግዜ ክወስድ ይኽእል ግን we can do it ክንገብሮ ንኽእል ኢና እቲ ዓቕሚ ኣለና እቲ ፀጋታት ኣለና እቲ ህዝቢ ድማ ብዝኾነ ይኹን ኣጋጣሚ ኣብ ደገ ብዙሕ ሃገራት እዩ ዝነብር ዘሎ ስደት ድማ ምቹ ኣይኮነን ብዙሕ ብድሆታት እዩ ዘጋጥመና ዘሎ ከመይ ጌርና ነሱ ዘለና ፀጋታት ሒዝና ብኸመይ መንገዲ ኣብ ዓድና ክንሰርሕ ንኽእል ገለገለ ሰባት ኣለዉ ነዛ ቪድዮ ከምዚ ክብል ምስ ሰማዕኩኒ ኣብ ኤውሮጳ እናተቐመጥካ ከመይ ጌርካ ኢኻ ከም ትብል ትብሉኒ ኤውሮጳ እኮ ናብ ዓድኻ ክትከይድ እዮም ዝደልዩኻ ተማሂርካ ገንዘብ ሒዝካ ንዓድኻ ክትከይድ እዮም ዝደልዩኻ ኤውሮጳ ክትፈልጥ ዘለካ ኮፍ ክትብል ኣይኮኑ ዝደልዩኻ ሃይ እንደ ንገሮም ክኸይድ ደልየ ኣለኹ በለዎም ገንዘብ ክውስኹልካ ክእሉ እዮም ንዓድኻ ምኻድ ንኤውሮጳ እውን የድልዮም እዩ ምናልባት ሓደ ሓደ ምግናን ከይመስለኩም ነቲ ቁጠባ ነድሊ ሰባት ክንብሉ ንኽእል ኢና ይደልዩና ክኾኑ ይኽእሉ እዮም ንዝበፅሕ ሰብ ግን እንተኸይድካሎም መርሓባ ኣይፃብኡኻን እዮም ክትከደሎም ሽግር ኣይኮነን ንዖም ከምዚ እንተበልኩ ገለ ኣለዎ ከምዚ ሕስድና ዘለዎም ኣብ ኢሚግሬሽን ሪፖርት ክንገብሮ ኢና ምናልባት ዘይፈለጥኩም ተለኹም ኣነ ዜግነት ዘለኒ ካብ መንግስቲ ዘይፅበ ሰብ እየ ካብ መንግስቲ ዝፅበ ሰብ እንድሕር ኮንካ ምናልባት ከምዚ ክትብል የሰክፈካ ክኸውን ይኽእል እዩ ኣነ ግን ካብ መንግስቲ ስዊዝ ዝፅበ ሰብ ኣይኮንኩን ዘበርክት ሰብ እየ ታክስ ዝኸፍል ሰብ እየ ካብቲ ታክስ ናይ መንግስቲ ዝደሊ ሰብ ኣይኮንኩን ስለዚ ገለ ኣለዉ ኣብ ትዊተር ይኹን ኣብ ካልእ ኮሜንት ነፅሓፉ ኣብዚ እናተቐመጥካ ስለምንታይ ንዖም ዘይተጣቅዓ ኣሎ ናተይ ምጥቃዕ የድልዮም ስዊዝ ኣነ ከየጣቃዕ ኩሎም እዮም ማዕቢሎም ናተይ ሞራላዊ ደገፍ የድልዮም ስዊዝ
ترجم لهم إيرتراغ ناتي مورا لو دقف يدليها I don't know ما أسكني جرا خطر دهنا تخل نقل سبات نسويس وين أوروبا وين أمريكا ناتي متقع ناتي تفيزونا يدليهم نأخوليهم بزي ناتي إيرتراغ ناتي دقف يدليها خوي نيد سمعنا كنا منتاي نشتا يخون نيرترا أنا كدقف آخر هزول إمنا تعلن نفس وقفنا لما خم خن بلا لنا حنياتو دبنا نيرترايو منفسنا نيرترايو سلازي كاب سويس أم هيرومكا أبصبغ جيرومكا وي قبر لهم الله كبانون نبتي سيستم نعي كما تدخل لغز حجزني يبركتوا له ندحري نزمص انك حجز نكالوت عدلات نخفتر انا وين تاكس خفل على السيستم كم كوي كتمزخ لغا نتم حدشتي كابت تاكس ناي منغس يحجزوت صح نغوس صراحتي خدمه نت السيستم تبركتوا له السيستم دما يقصل ጎኑ ናቱ ግን ኣብ ስዊስ ስለ ዝነብር ዘሎ ታክስ ክኸፍል ኣለኹ ብዛዕባ ኤርትራ ክሓስብ ብዛዕባ ሩዋንዳ ክሓስብ ብዛዕባ ኡጋንዳ ክሓስብ ኬንያ ክሓስብ ዝኾነ ኢንቨስተር ስዊሳዊ እውን ኣብ ኤርትራ ከይዱ ኢንቨስት ክገብር ይደልዩ ኣብ ኡጋንዳ ከይዱ ኢንቨስት ክገብር ይደልዩ ምክንያቱ ካፒታሊዝም ከምኡ ስለ ዝኾነ ምናልባት ገሊኦም እቲ ካፒታሊዝም ኣብ ኤውሮጳ ጥራይ ይሰርሕ ይመስለኩም ከምኡ ኮይኑ ስለ ትስማዓኩም ኣብዚ ኔጌቲቭ ኤነርጂ ትድርብዩ ሰባት ኣለኹም ተስዓሚታዊት ከምኡ ከምዘይኮን ክንፈልጥ ኣብዚ ናተይ ቻነል ተስዓሚታዊት ጽቡቕ ርዲት ዕቤት ናይ ኤርትራ ንደሊና ስለዚ we have to be ready ኣብ ዓድና ኣወንታዊ ኣበርክቶ ንክንገብር ነታ ዓድና ኣብዚ ተበጊሳቶ ዘላ መድረኽ እጃምና ከነበርክተላ ኣነ ድማ ቆሪፀ ተበጊሰ ዘለኹ ምናልባት ድሕሪ ሶምን ክኸይደ ወይ ድሕሪ ክልተ ሶምን ክብለኩም ኣይክእልኒ ግን እቲ ንኢንቨስትመንት ንወፍር ንብሎ ዘለና ካብ ነፍስና ክብገስ ክኽእል ኣለዎ ኣነ ድማ እቲ መስርሕ ከምዚ ሓንቲ መዓልቲ ንዩቱብ ተቐባልነት ወይ ገለ ቪድዮ ክረኣየለይ ኢለ ዝገበርኩ ኣይኮንኩም ኣም ሬዲ ብካፒታለይ ብጉልበተይ ብሓንጎለይ ከበርክት ድልውነት ኣለኒ ሓፊለ ክኸይድ ኣይክእልኒ ስድራ ስለ ዘለና ሃቭ ቱ ኦርጋናይዝ ቲንግስ ባት ኢትስ አ ማተር ኦፍ ታይም ካልኣይ ድማ ወፍሪ ማለትካ ሎሚ ሓሲብካ ፅባሕ ትገብሮ ኣይኮነን ብዙሕ ፕላኒንግ የድልዮ ናይ ሓበራዊ ስራሕ ትሕሪ ኮይኑ ብዙሕ ፕላኒንግ ብዙሕ ስራሕ ብዙሕ ኦርጋናይዜሽን የድልዮ እቲ ሓሳብ ግን ናይ ኩልና እጃም እዩ ኩልና ክንገብሮ ንኽእል ኢና ጆርጆ ዘንቀዶ ፍሉይ ሮኬት ሳይንስ ኣይኮነን ኩሉ ሰብ ዝሓስቦም ኩሉ ሰብ ዝደልዮን ነገር እዩ ሓድሽ ነገር እውን ኣይኮነን እናበልኩ ናይ ሎሚ ኣርእስቲ ኣብዚ ኩዴ ፕሊስ ላይክ ግበሩ ሰፖርት ግበሩ ናይ ወትሩ ደገፍናትኩም የድልዮ ነዚ ቻነል እናበልኩ ምዝያለ ብዋኽ ትገድፈኩም እየ ስምዕዋ ንፈልጦ ንቻይና ኣብ መጀመርያ ሰማንያታት ቻይናውያን ኣብ ስደት ዝነበሩ እቶም ቀንዲ መበገሲ ናይ ዕቤታ ከም ዝኾኑ ብኸመይ እንትሕሪልኩም መጀመርያ ነፍሲ ወከፍ ቻይናዊ ኣብ ስደት ከሎ ገንዘቡ ኣብዚ የድልየከ ሓሸሸ ኣኪቡን ኢንቨስት ክገብር ስለ ፀንሐ ኣብ ሰማንያታት ቁጠባ ክቅየር ዝጀመረ ኩሉ ገንዘቦም ንቻይና ኢንቨስት ገይሮምላ ናይ ደገ ሓይሊ እውን የድልየ ካልኣይ ድማ ናይ ቢዝነስ ኣምር ስለ ዝነበሮም ቢዝነስ ስለ ዝፈልጡ ዝነበሩ ኣብ ዓዶም ከይዶም ሎሚ ዝበለፀ ቢዝነሳት ናይ ቻይናውያን እዮም ዝውንንዎ እቲ ሳልሳይ ድማ ንነብሶምን ንደቆምን ኩሉ ግዜ ኣብ ትምህርቲ ኣተኪሮም ስለ ዝኸዱ ዝነበሩ እቲ ዘድሊ ክእለት ካብ ኤውሮጳውያን ኣሜሪካውያን ብቐሊሉ ኣብ ሓፂር ግዜ ተማሂሮም ንኤውሮጳውያን ንኣሜሪካውያን ክመርሕዎም ጀሚሮም ኣለዉ ካብኣቶም ተማሂርና ሕብረተሰብና ንክንሃንፅ ክንብጋስ ኣለና ንዑ ክሕግዝ ዝኽእል በዓትፈሪ ንዝባሓተቦ መልሐቕ ወላግቦ ተሓስስ ሰልሚ ሎም ከም ትማሊ ኣሚነ ኣሚነ መሬቱ ንዓኻ ሒዘ ሲነ ኣሚነ ኣሚነ መሬቱ ንዓኻ ሒዘ ስከሲነ لقاليخا بصنعتك قرب مصائخا زائري ترانا دي بحري قبول زري نعقات فري اصبح التبو